ሕጂ እቶም ከብዳማት ዝበሃሉ ዝበልዕዎ ዓይነት ኣመጋግባ ሲ ኩሉ ይበልዕ እየ ብዘይካ ስጋ ማለት እዩ። ዝኾነ እዩ ዝበልዕ፣ ግን ሚዛነይ ሲ በቃ ሊሚት ከምኡ ኩሉ ግዜ። ሕጂ ክውስኽ ኣይከኣልኩን ኣለኹ፣ ኣይቀነስኩን ከዓኒ። ሕጂ በባላልዕኡ ሰብ ስኒ ወይ ይውስኽ እዩ ወይ ይቕንስ እዩ። ዘይበልዕ እንድሕር ኮይኑ ይቕንስ እዩ። ድሕር ዝበልዕ እዩ ኮይኑ ከዓኒ ክውስኽ ኣለዎ ምሽ? እንድሕር ከምዚ ናተይ ሚዛናዊ እንድሕር ኮይኑ ግን ብጣዕሚ ጥንቁቕ ዝኾነ ኣካይዳ፣ ስሩዕ ዝኾነ ናይ ስፖርት ግዜ ክህልዎ፣ ኣመጋግብኡ ገለ ምሽ? ትርዳእ ኣለኻ? ኣይውስኽን እየ ኣነ። ዘይምውሳኸይ ስኒ ካብ ምንታይ እዩ? ክውስኽ ይደሊ ክትውስኽ ዲኻ ትደሊ ኮንካ? እወ። ክትውስኽ ትደሊ? እወ። ኦኬ፣ ሶ ክትውስኽ እንታይ ትገብር ኣለካ ትፈልጥ ዶ? እዚ እኳ እየ ዝሓትት ዘለኹ ዳክተር። ምስ ካልእ ዲኻ ትዛረብ ኣለኻ? ንስኻ ትዛረብ ዘለኻ ናትካ ዘይኮነስ ብዛዕባ ካልኦት ኢኻ ትዛረብ ኣለኻ። ንስኻ እንድሕር ክትውስኽ ደሊኻ ዓንተ ወይ እንታይ ይብል ነይረ? It's vertical። ኣነ ጆሴፍ ክውስኽ ደልየ ድያ ትሕተኻ? እሺ፣ እወ። ኦኬ፣ ሶ ክትውስኽ እንታይ ፅዒርካ፣ እንታይ ጌርካ ሕጂ ክትውስኽ ንስኻ? ወላ ሓንቲ ገበርኩን። ከመይ ጌርካ ዳሞ ትውስኽ ሓሲኻ ጓል ሓደ ከይገበርካ? ይሓተካ ኣለኹ እኮ፣ እሞ እንታይ ክገብር ኣለኒ? ክትውስኽ እንዲኻ ደሊኻ? እወ። እሞ ሕጂ ንክትውስኽ ሲ እንታይ ክትገብር ፀኒሕካ ስጋዕ ሕጂ? ንክውስኽ ሲ ሓሲበ ኣለኹ። ሕጂ ከዓ ይሓተካ ኣለኹ ንዓኻ፣ እንታይ ክገብር ኣለኒ? ክገብር እንታይ? ኣሃ፣ ንድሕር ሕጂ ኢኻ ትሓስብ ዘለኻ፣ ከምኡ ይኮንካን ክትፍትን ፀኒሕካ? ናይ ወላ ሓንቲ ይፈተንኩን። ዝገበርካዮም ልምድታት እንተለዉ፣ ዝገበርካዮም ልምድታት እንተለዉ ከዓ ይሓተካ ፀኒሑ። ለውጢ ዘይምህላው እዩ ዝገርመኒ ዘሎ። ከመይ፣ ናይ ምንታይ ለውጢ ደሊኻ? ንስኻስ ለውጢ ክትገብር እንድሕር ኮንካ እኮ መጀመርያ እቶም ልምድታትካ ክትፈልጦም ኣለካ። ሕጂ ናይ ምንታይ ለውጢ ኢኻ ደሊኻ? እንታይ ደይኮንካ ኢኻ ደሊኻ ንስኻ? ሚዛን ደይወሰኹ። ስለምንታይ ክትውስኽ ነይርካ ኢልካ ትሓስብ? ስለምንታይ ክውስኽ ኣለኒ? እወ፣ ኩሉ ግዜ ዘይምውሳኸ ይገርመኒ ጥራይ፣ ወላ ሓንቲ። Okay, so you don't have clarity። ኣነ እኮ ዓንተ ወይ እንድሕር ፀኒሕካ ዶ ምሳና ካብ መጀመርቱ? ኣይፀናሕኩን ዳክተር። Get the hell out of here, man. What a joke. ካልእ ሰብ ሕቶ ዶ ኣለዎ? Get out። እንድሕር ዘይፀኒሕካ ሲ፣ እዚ እንታይ መስልካ? እዚ እንታይ ዓይነት ሜላ ሓሲብካ እዩ? ማሬና ተቐፅሊ። እያ፣ ሰላም፣ ከመይ ኣምስዮም? ደሓን ድዮም? ሰላም ሓወይ። ይቕሬታ፣ ኣነ እውን ኣብ መንጎ እንደ ሓደ ሪኮመንድ ገይሩ ንክኣቱ ሰዲዱለይ። ሕጂ ኣነ ኣንጻር ናይ ዝሓውና እየ። ምናልባት እቲኣ ሕቶይ እንድሕር ምስቲ ሒዝካዮ ዘለኻ ኣርእስቲ ዘይትኸይድ ኮይና፣ ኣብኣ ከለኻ ደሓን ካልእ መዓልቲ ክትብለኒ። ሚዛን ናይ ምጉዳል እዩ ሓሳበይ። ኤንድ ኣብ ደም ክህሉ ዝኽእል ሹገር ከዓኒ ልዕል ዝበለ ነገር ስለ ዘሎስ ብምንታይ ከጉድል ይኽእል? እንታይ ሜካኒዝም ተጠቒመ? ኣነ ስለ ዝጀመርክዎ ነገር ኣሎ። ምናልባት ኣርእስትና ኣብኡ ድዩ ዘሎ? ምናልባት ይምልከተኒ ድዩ? ድገመለይ፣ ይቕሬታ፣ ድገመለይ እንደገና። ሚዛን ክጎድል ፕላን ገይረ ኣለኹ። እወ። ሕጂ እዚ ሚዛን ክንጎድለሉ ፕላን ዝገበርኩ ሓደ ካብቲ ኣመጋግባ ዳይት ጀሚረ ኣለኹ ማለት እዩ። ፅቡቕ፣ ኦኬ። ካልኣይ ከዓ ምንቅስቃስ ጀሚረ ኣለኹ ግዜያዊ ማለት ምስቲ ስራሐይ ክብድ በለ ስለ ስራሕ ስለ ዘለኒ ናይ 2 ሰዓት ገለ ግን ንመዓልቲ መዲበ ኣለኹ። 2 ሰዓት እንታይ? ምንቅስቃስ ኣካላት። 2 ሰዓት ምሉእ ክትንቀሳቐስ? ዎክ፣ ያ። 2 ሰዓት ጌጋ ኮይኑ ደሓን ትነግረኒ ሕጂ ስምዓከ። ኖ፣ ኖ፣ ፀገም ኣይኮነን። ኖ፣ ኖ፣ ራይት ኦር ሮንግ ይኮንኩን ድብሎ ኣለኹ። ጥራሕ ክርዳእኒ እየ ደልየ። 2 ሰዓት ግዜ የብለይን ኢልካኒ እሞ 2 ሰዓት እንድሕር ንስፖርት ሓሲብካ ሃሊኻ ከዓ ኮንትራዲክት ይገብራ ኣለዋ። እወ፣ እወ። በዚሑ ኣሎ ንሱ? In my opinion, ያ፣ ካብ 45 ደቂቕ ንላዕሊ የድልየካን እዩ። ኣንለስ ከም ናይ ሙሌ ሕጂ ኣነ ንክጎድል ሲ ልዕሊ እንደ ክሓስብ ፀኒሐ። ሕጂ ግን እኹል ምዃኑ ካብ ዝተሓተን ዘለኻ ሕቶስ እሱስ እኹል ምዃኑ ኣጠቓቕሙ ጥራይ ክሪኦ ከም ዘለኒ ይግምት ኣለኹ። ያ፣ ንኣብነት እንታይ ኣሎ ምስለካ? ቦዲ ቢልደርስ እንድሕር ኮይኖም ኢንዲቪጁዋል ዝኾነ ቴይለርድ ብዝኾነ ማስል ኮንትራክት ኣብ ምግባር ጠሚቶም እንዳዓረፉ ዝሰርሑ ሰባት ኣለዉ። እዚኦም እንጀርኦም እዩ። ንስኻ ግን ዕላማኻ ናይ መዓልቲ ታርጌት ክትሃርም እዩ። ናይ መዓልቲ ታርጌትካ ከዓ ንበል ንኣብነት ዎክ ክትገብር እንድሕር ኮይኑ ስጋብ 45 ደቂቕ ተበፂሕካ ሰዓት የድልየካ። ስለዚ ናይ ግዜ ሕፅረት ዝበሃል ሲ የብልካን። እዚኣ ሕጂ ቀይራ ቁሩብ። እሺ፣ ኦኬ። ሕጂ እኹል ግዜ ኣለኒ። ስለዚ እቲ ዝጥቀመሉ ዘለኹ ኮሬክት ኣሎ ማለት እዩ። ኣብቲ ኣጠቓቕማ ቴክስት ክእርሞ ኣለኒ ማለት እዩ፣ ሓቀይ? እወ። እታ ቀዳመይቲ ዝነበረት ግን እንታይ ኢልካ? ናይ መግቢ መቀያር ትገብር ኣለኻ፣ ሓቀይ? እወ፣ ናይ መግቢ ምቅያር ይገብር ኣለኹ። ሕጂ ይጅምር ኣለኹ፣ ፕራክቲስ ይገብሮ ኣለኹ። ግን ኣብ መንጎ ከምዚ ኣንኮንሽስሊ ካ ይኣቱ ናብቲ ክበልዖ የብለይን ድብሎ መግቢ ካስ ይኣቱ ኣለኹ። ሕጂ ብስሩዕ ከመይ ክሕዞ ክኽእል ሓደ፣ ካልኣይ ከዓኒ እቲ ኣብ ነዚ ናይ ደም ቴስት ጀሚረ ኣለኹ። ቴስት ባዕለይ ከምኡ ሓሳብ ስለ ዝመፀ ሓደ ሓውና ሓይሙ ፀኒሑ ሲ፣ ሶ ክንገብር ኣለና ኩሉ ግዜ ዝብል እታ መዐቀኒት ገዚእናስ ንገብር፣ ኣብ ደም ደሎ ሹገር ስኒ ክንደይ ክኸውን ኣለዎ ገለ ዝብል። ሕጂ እሱ ከዓ ከጉድሎ ደልየ። ሕጂ እንታይ ዓይነት ምግብታት ክወስድ ኣለኒ ወይ እንታይ ዓይነት ኣክቲቪቲ ክገብር ኣለኒ ንሱ ረዲስ ንክገብር? ኦኬ፣ ሕጂ ናይ ምንታይ ምርመራ ኢኻ ትገብር ኣለኻ? ናይ ሽኮር ማለት ከ ንኣብነት ናይ ደም ምርመራ? እወ፣ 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 እወ። ኦኬ፣ ንምንታይ ከምኡ ክትገብር መሪፅካ? ንምንታይ ከምኡ ክገብር መሪፀ መሲልካ? ንሱ እቲ ሓውና ኣብ ኖርማል ከሎ ነብሱ ቼክ ምስ ገበረ ዝኾነ ሳይንስ ምስ ረኣየ ናይ ደም ፀገም ጌርካ ኣለኻ፣ ናይ ሽኮር ፀገም ጌርካ ኣለኻ ኢሎሞ። ሶ ኣነ ከዓ ካብኡ ንላዕሊ ከዓ ሚዛን ኣለኒ። ሶ ምስ ገበርኩ ከዓ ኣነ ካብቲ ኖርማል፣ ሕጂ ኖርማል ክሳብ 100 ክመፅእ ኣለዎ ምሽ ኢሎም፣ ናተይ ግን 180 መፅዩ። እንታይ ሽኮር? ሕክምና እወ፣ ሕጂ ደሓን ኣለኻ ኢሎምኒ፣ የብልካን ኢሎምኒ፣ ግን 180 ከዓ መፅዩ በቲ ኣብ ቴስት ዝገበርናዮ ኣብ ገዛ ማለት እዩ። እወ፣ ሕጂ ቅድሚ ተኮሊፈካ ተኮይነ ይቕሬታ፣ ክትወድእ ዕድል ክበካ፣ ግን ቅድሚ ብዛዕባ ሽኮር ኣብ ደምካ ደሎ ምሕሳብካ ሲ ተመዚንካ ዶ ሚዛን? ሚዛን ናይ ምንታይ? ሚዛን ቦዲ ኮምፖዚሽን ናይ ኣካላትካ። ያ፣ ያ፣ እወ፣ ተመዚነ። ቁመትካ ክንደይ እዩ? ሜትሮ 73። ሜትሮ 73። ሕጂ ክንደይ ትምዘን ኣለኻ? 96። ኦኬ። ሕጂ ንስኻ ሲ እንታይ ከም ሽኮር፣ ኣብ ሽኮር ዓቂንካስ እንታይ ዝተፈለየ ነገር ትፅበ ነርካ ማለት እዩ? ኦኬ። እቲ ኖርማል ክኸውን ኣለዎ ዝበለኒ ሕጂ፣ እቲ ናይ ኖርማል ሰብ ክሳብ 100 ክመፅእ ኣለዎ ኢሉኒ። ኣብቲ ናይ ቴስት ዝገበርናዮ መዐቀኒት ምሽ? ናይ ኖርማል ሰብ ካብ 70 እስካብ 100 ክኸውን ኣለዎ ድብል ኣሎ ምሽ? ኖ፣ ኖ፣ ፅናሕ እሞ፣ ማረ ነታ ሓወይ፣ ቁመትካ ሜትሮን 73 እያ። እወ፣ እወ። ክትኮና ትግባኣካ ከባቢ 68 ኪሎ ግራም እያ። እወ፣ እወ። ሕጂ 90 ኣለኹ ኢልካ፣ ክንደይ ኣለኻ? 90ን? 96። 96 ኣለኻ ማለት እዩ። 30 ኪሎ ግራም ዝኸውን። 106 እንደ ነይረ፣ ሕጂ ኣጉዲለ ናብ 96 መፂአ ኣለኹ። በኣሰ፣ ካብ 106 ናብ 96፣ 10 ኪሎ ቀኒስካ ኣለኻ። እወ፣ ኣብዚ ግን ነዊሕ ግዜ ሒዘ ሽዑ። ኣብዚ ክንጉዳል ኣለና። ፅንሐኒ ሕጂ፣ ፅንሐኒ። ከትሕዘካ፣ ፅቡቅ ገይርካ ትሕዘካ። ፅቡቅ እዩ እዚ ሕጂ ትሓቶ ዘለኻ፣ ክላሪቲ ኣለዎ። ሕጂ መጀመርያ እቲ ኣቲቱድ እንድዩ፣ ብዛዕባ ኣቲቱድ ምህር ነይረ፣ ደንጊኻ ስለ ዝመፅኻ ሓሊፋትካ። እስኻ ክትኮኖ ዝግባኣካ 96፣ 66፣ 68 ኪሎ ግራም እዩ። እወ፣ እወ። ሕጂ 40 ኪሎ ግራም እወ። ምሳኻ ይድቅስ፣ ምሳኻ ይትስእ፣ ምሳኻ ይዝውር፣ ምሳኻ እንዳ ሻሂ ይኸይድ ነይሩ። እወ። ሕጂ እሱ ከምኡ ኢሉ ከሎስ ደምካ መርሚርካስ እንታይ ዝተፈለየ ሓሳብ ክትረክብ ትፅበ ነርካ? እወ፣ ክሊር በቃ። ፅቡቅ፣ ፅቡቅ መሊስካለይ። ዝተፈለየስ ክፅበይ ኣይነበረንን፣ ስለ ዘይፈልጦ። በቲ ሚዛነይ ክመፅእ ድኽእል ኣብቲ ደመይ ሽግር ስኒ ኣፍልጦ ስለ ዘይፀንሓኒ ሕጂ ንዓይ ከምዚ ሓድሽ ነገር ኮይኑኒ። በዚ ሕጂ ትብለኒ ኣለኻ ግን ዝያዳ ነብሲ ሒዝካ ከለኻስ እንታይ ደኣ ክትፅበ ፀኒሕካ ትብለኒ ከለኻ ብኣፍልጦ ሒዘ ዝፀናሕኩ መሲልካ ክኸውን ይኽእል እየ። ሜቢ። ኖ፣ ኖ፣ ሕጂ እንታይ መስለካ? ዓንተወይሲ ቀዳመይቲ ሰለስተ A ኢና ንብል ነርና። ካብተን ሰለስተ A እታ ቀዳመይቲ ኣካውንታብሊቲ ትብል ማለት እዩ። ኦኬ? መቸም 40 ኪሎ ግራም ዝያዳ ኣብ ኣካላትካ ከሎስ ከምቲ ክትኮነ ዝግባኣካ ወዲ ናይ 66 ኪሎ ግራም ዘለዎ ኣካላት ኣይኮነን ዝስምዓካ። ኮንፊደንስካ ጎደሎ እዩ፣ ቴስቶስትሮን ናትካ ጎደሎ እዩ። እስካላ ክትወፅእ ከለካ ከም መዛኑኻ ኣይኮንካን፣ ትኽደኖ ክዳን ኣየፀብቐልካን እዩ። እዚኦም ሕማም ኣይኮኑን እንዲዮም፣ ማረናታ? እዮም፣ እዮም። እወ፣ እዚኦም ሕጂ ናን ስኬል ሜትሪክ ይበሃሉ። ሚዛን ከይተሰቐልካ ከለካ ትሪኦም ማለት እዩ። እወ። ኦኬ? ሕጅስ ኦኬ። ቅድሚ ሽኮር፣ ቅድሚ ፀቕጢ ደም፣ ቅድሚ ኮለስትሮል ምበሃልካ ቀዳመይቲ ሕማም ግዝፊ እያ። ኦኬ፣ ግሬት። ርዲኣትካ ዶ? ቀዳመይቲ ሕማም ግዝፊ እያ። ካልኣይቲ ብዛዕባ ሕማም ዘለካ ኣመለኻኽታ ክቕየር ኣለዎ። ሎማዓንቲ ሙሉእ ምሸት ኢና ክንምህር ኣምሲና። ተኽኢልካ ፌስቡክ ኬድካ ዳሕራይ ርእዮ። ኦኬ? ናትካ ኣቲቱድስ እንታይ ክመስል ግብኦ? ሕጂ ንግሆ ንግሆ መፂኻ ሽኮር ስለ ዝዓቀንካዮ ኣለካን የብልካን ስለ ዝተባሃልካ ዋላ ሓደ ፍልልይ ኣይፈጥርን። እወ። ፍልልይ ዝፈጥር መዓስ እዩ? እንተ ደኣ ክኢልካ 70 ኪሎ ግራም ክትወርድ እንተ ደኣ ክኢልካ እዩ። 70 ኪሎ ግራም ንክትወርድ ትገብሮ ከዓ ብጣዕሚ የገድስ። ሕጂ ናብታ ካልኣይቲ ክምለስ እየ። 10 ኪሎ እንታይ ቀኒስካ? እስከ 10 ኪሎ እንታይ ቀኒስካ ማለት እስከ ረዳእኒ። እዋ፣ ካብ 106 ናብ 96 ምስ ወሪድካ፣ እዋ። እዚ ሕጂ ዝቐነስካዮ 10 ኪሎስ እንታይ ነይሩ? ብኸመይ ቀኒስካዮ ድዩ? ኖ፣ ኖ፣ እንታይ እዩ ነይሩ እምበር? ብኸመይ ደሓን ክንመጽእ ኢና? እዋ። እንታይ ዳ ስብሒ ማለት እዩ። ከመይ ጌርካ ፈሊጥካ? እዋ፣ ሕጂ ኣነ ብግምት ኢና ክሳይስ ንገብር፣ ብምንታይ ፈሊጣ ንኽብለካ፣ ሓደ ኣብ ኣተነፋፍሳይ ኖርማል ኮይነ፣ ካልኣይ ከዓኒ እቲ ሚዛነይ ከዓ ቁሩብ ጉድል ኢሉ ኖ። ኖ፣ ሚዛን ዳ 10 ኪሎ፣ 10 ኪሎ ከም ዝቐነስካ እኮ እታ ሚዛን ትነግረካ ኣላ። እዚአን 10 ኪሎ ግራም ቀኒስካየን ዘለኻ ግን ካብ ኣካላትካ ክጎድላ ከለዋስ ስብሒ ምዃነን ብኸመይ ፈሊጥካዮ? ሕጂ ከምኡ ንምህር ስለ ዝነበርና እዩ። ኦኬ፣ ኣይፈለጥኩን። ኣበይ ኢኻ ትነብር ሕጂ? ኣበይ ትነብር? ኣበይ ሃገር? ኣንጎላ። ኣንጎላ። ሶ ኣንጎላ ምዕቡል ዓዲ እዩ። ኣብኡ ስማርት ስኬል ትበሃል ኣላ። ስማርት ስኬል። እወ፣ መጀመርያ ቁፅሪ ኣብዚኣ ንህለትካ ሃይ በለኒ እሞ ሽማ ክሰደልካ ናይታ ሚዛን። ሽዑ ብኣ ምስ ተሰቐልካ እቲ ዶክተር፣ ንኣብነት ከምኡ ኢልካ ንዓ እንድሕር መፂኻኒ እሞ ኮለስትሮል ልዒሉ፣ ፀቕጢ ደምካ ልዒሉ ፀኒሕኒ፣ ኢሚድየት ትገብራ ነገር እንድሕር ኣላ ኮይና መድሃኒት ምውሳድ እዩ። ተደየለ ኦረዲ ነዚ ንክትበፅሕ ዝወሰደልካ ዓመታት ኣብ ሰሙን ኣብ ወርሒ ክትቅይሮ ኢለ ይሓስብን እየ። እንድሕር ከምኡ ኢልካ ቀፂልካ ከዓ ዘይተደልየ መከራ ክበዝሓካ እዩ ማለት ናይ ጥዕና። ስለዚ መድሃኒት ክትኣቱ ክትግደድ ኢኻ። ግን ክላሪቲ ክትበፅሕ ክትክእል ኣለካ። ሽዑ ምኽሪ ትረክብ ማለት እዩ። እዚኣ ንለትካ ቁፅሪ ስክሪንሻት ግበራ፣ ኣብኡ ንላዘብ። ምክንያቱ ክብደት ክትቅንስ ኢልካ ስብሕን ጭዋዳን ብሓደ ግዜ እንተ ቀኒስካዮም ድበኣሰ ሽግር መፅእ። ርድኢትካ ክዓቢ ኣለዎ፣ ኣመለኻኽታኻ ክዓቢ ኣለዎ። ሽዑ ብኡ መንፅር ድማ ነቲ ደለካ ሽግር ትገጥሞ ማለት እዩ። ኦኬ፣ ሶ ጥር ኢልካ ሕጂ ነዘን ክልተ ኣካውንታብሊቲ፣ ኦኬ፣ እንድ ኣቲቱድ ከይሰራሕካስ ናብ ኣክሽን ኬድካ። ኦኬ፣ ኣብ ኣክሽን ክትከይድ ከለካ ድመፅእ ሽግር ድማ እንታይ ከምዚ ድበልካ 10 ኪሎ ቀኒስካ እንታይ ምዃኑ ኣይትፈልጣን ኢኻ። ኣብኣ ኻ ሪዒምካ ኣለኻ። ነዊሕ ግዜ ወሲድለይ ኢልካ ንሓቂ 10 ኪሎ ክትቅንስ ብዙሕ ወሲድልካ። 10 ኪሎ ካብዚአን፣ ካብዘን 10 ኪሎ ንብለን ዘለና ንኣብነት 1 ኪሎ ስብሒ፣ ኦኬ፣ ናይ 2 መዓልቲ ወይ 3 መዓልቲ ኢነርጂ ደድልየካ ትኸውን። ኦኬ፣ ዲፐንድ ምስ ዘለኻዮ ፍጥነት ማለት እዩ። ሕጂ ሓደ ሰብ ስጋብ 3 ኪሎ ንመዓልቲ ክቕንስ ዝኽእል ናይ ስብሒ ሞታቦሊዝም ከምኡ እንድሕር ደይብሉ ኮይኑ ግን ኣይከውንን። ስለዚ ናቱ ሞታቦሊዝም ከዕብዮ ክኽእል ኣለዎ። ካብ ቤዛል ሞታቦሊክ ናቱ ብተርማል ፉድ ኢፌክት ዎክ ብምግባርን ዳብል ክገብሮ ይኽእል እዩ መዓልቲ ክወስድ ዝገብሮ ኢነርጂ። ስለዚ 1 ኪሎ ስብሒ 7.7 ኪሎ ካሎሪ ትኸውን ማለት እዩ። ስለዚ ናይ 2 መዓልቲ ዝኸውን ኢነርጂ ደድልየካ ትኸውን ዘሎ። ስለዚ ነዊሕ ግዜ ክወስደልካ ኣይክእልን እዩ 10 ኪሎ ስብሒ ንክትቅንስ በዚ ዘለኻዮ ክብደት። ኦኬ፣ ግን ርድኢትካ ክዓቢ ክኽእል ኣለዎ። ቆፀራ ሓዝ and then I can help you. Okay, okay. But again, I like ነቲ ትግሃትካ። ከምዚ እንድሕር ኮይኑ እቲ ዕላል ከምዚ ሽግር ኣለኒ እንድሕር ኢሉ እሞ ናይ ብሓቂ ክፈልጥ እንድሕር ደሊኹም ዘለኻዮ ቀሊል እዩ ክተረድኦ። ቀቅድሜኻ መፅእ ዝነበረ ግን ሸንኮለ ንስኻ ብዛዕባ ሽግርካ ትዛረብ ኣለኻ። እገለ ከምዚ ኮይኑስ ወዲ ብንፅል እስኻ ኣበይ ኣለኻ፣ እንታይ ትደሊ፣ ከመይ ጌርካ ክትደልዮ ነገር ክትበፅሕ ትኽእል፣ ካብዛ ዘለኻያ ናብኣስ ብኸመይ ክትበፅሕ ትኽእል ክትኸውን ኣለዋ እታ ሕቶ። Thank you ብሩኽ። Okay, yeah, you're welcome, bro. Thank you. Okay. Appreciate it. Obrigado. Yeah, de nada. Okay, so ኮመ ሽዑ ብኣኻ ክውዴ። ሰላም፣ ከመይ ኣምሲኹም? ከመይ ኣምሲኻ ዶክተር ኣፈወርቂ? እግዚኣብሔር ይመስገን። ሙሌ፣ ትማል እኮ ኣጋጣሚ ሓቲተ ነይረ፣ ግን ገለገለ ነዚ ሙሌ ማለት እዩ፣ ገለገለ ሕቶታት ነይረን። ሕጂ ከለኹ ፅቡቅ ገይረ ክሓተካ ንዓኻ። ኣብ ስራሕ ነይረ ኣጋጣሚ ትማል። ከዕልለካ መታን እቲ ናተይ ዘለኽዎ ኩነታት፣ ቁመት ናተይ ሜትሮን 79 እዩ። ክብደተይ 79 ነይሩ፣ ሕጂ ናብ 77 ጎዲለ። ነብሰይ ደሓን እዩ፣ ማእከላይ እየ፣ ግን ከብዲ ኣላትኒ። ሕጂ ናይ ከብዲ ዕድሜኻ ክንደይ እዩ? ዕድሜኻ? ዕድመይ 36። Okay. ሕጂ ዳርጋ 4 ወርሒ ይኸውን ሰሪሐ ኣለኹ ፊትነስ። ሕጂ ፊትነስ እንታይ እዩ ዕላምኡ ናይቲ ፊትነስ ትሰርሖ ዘለኻ? ህንፀት ኣካላትን ምጉዳል ክብደትን። እታ ቀዳመይቲ ቅንዕቲ እያ፣ ካልኣይቲ ግን ኣይኮነትን። Okay፣ ህንፀት ሰብነት ብልክዕ፣ እቲ ክብደት ምቕናስ ግን ጌጋ እዩ? No, no። ሕጂ ዋላ እቲ ኣገላልፁ እንዲ ጉጉይ፣ ኣካላትካ ክትሃንፅ እንድሕር ኮንካ እኮ ክትውስኽ እዩ ዘለካ። ኦኬ፣ እንታይ ኢኻ ክትውስኽ? ኣካልካ ክህነፅ እንድሕር ኮይኑ እንታይ ክትውስኽ ኣለካ? እንታይ እዩ ድህነፅ ኣብ ኣካልካስ? እንታይ እዩ ድህነፅ? ንስኻ ክትሃንፆ ትኽእል ኣብ ኣካልካስ እንታይ እዩ? ነብሲ። እንታይ እዩ ነብሲ እሞ? Define it። ሕጂ እዚ ፀገም ድኸውን ክላሪቲ እንድሕር ደይብልካ ኮይኑ ብደመ ነብሲ ከም ኩሉ ሰብ ጅም ድኾነ ትኸይድ፣ ውፅኢት ደይብልካ ከዓ ትተርፍ። ሕጂ እስኻ ክትሃንፆ ትኽእል ጅም ኬድካ እንታይ እዩ? ጭዋዳ። ጭዋዳ። ጭዋዳ ክትሃንፅ እንድሕር ኮንካ እንታይ ክትገብር ኣለካ? ከተልዕል ኣለካ፣ ክትስሕብ፣ ምሽ ዝሰሓብ ትስሕብ፣ ድላዓል ትልዕል። ኣካላዊ ምንቅስቃስ ማለት። ኦኬ፣ በቃ ብኸማ ትህነፅ ጭዋዳ። ኣመጋግባ ከዓ። እንታይ ክትምገብ ኣለካ? ፕሮቲን ዝኾነ ምግቢ ከም በዓል እንቃቑሖ፣ ስጋ። ክንደይ ዓቐን ኣድልየካ? ያ፣ ሕጂ እዚኢታት ኣለኒ ፀገም። ኣብዚ ሕጂ ኣፍልጦ የብለይን። ሕጂ ክንደይ እዋን ኢኻ ክትሰርሕ ፀኒሕካ? ኣብ ሰሙን ማለትካ ወይስ ብሓፈሽኡ? ወይ ጀነራል ኣብ ሰሙን ክንደይ መዓልቲ ትሰርሕ? ኣብ ሰሙን ኣርባዕተ መዓልቲ፣ ኣብ ገለገለ ሰለስተ መዓልቲ። ንክንደይ እዋን ሰሪሕካ ከምኡ? 4 ወርሒ። 4 ወርሒ ሙሉእ ክንደይ ዓቐን ፕሮቲን የድልየካ ከይፈለጥካስ ንዕድሉ ኢድካ ማይ የእትዎ፣ ተኽኢልካ ዓሳ ተውፅእ። በቃ ኣነ ብኸምኡ እየ ጀሚረዮ። ግን ኣብ ገለገለ ኣብዚ ChatGPT ሪኤ ሓቲተ ነይረ ኣብቲ ክጅምር እንከለኹ። ኣብ እንታይ ሽሙ እውን ኣትየ ነይረ፣ ኣብ ዩቱብ ገለ ኣብኡታት እውን ኣትየ ነይረ። 250 ግራም ክትወስድ ኣለካ ገለ ብሉ፣ ግን እቲ ሚዛን ብግምት ገብሮ ነይረ እምበር ኮሚታት ገለ 250 ግራም? እወ፣ እንተዘይተጋግየ ኮሚታት ርኢ ነይረ። ኣብ ቁርሲ ከምኡ እንተወሲድካ ኣብ ድራር 1500 ክሳብ 3000 ሲ ንመዓልቲ ክትወስድ ኣለካ። 3000 ካሎሪ። እንታይ? ኦኬ። ካሎሪ። እወ፣ ንስኻ ግን ካሎሪ ክትረኽቦ እንዲኻ፣ ዋላ ካብቲ ፕሮቲን እውን ክትረኽባ ኢኻ። ኣነ ድሓተትኩኻ ጅም ምኻድ ዕላምኡ እንታይ እዩ? ኦኬ፣ ድዓበየ ዕላማ ናይ ጅም ኣካላትካ ምህናፅ ኢልካ። ካብ ኣካላትካ ጅም ኬድካ ክትሃነፅ ትኽእል ከዓ እንታይ እዩ? ኣይሰማዕኳን፣ ሶሪ። ካብ ኣካላትካስ ጅም ብምኻድ ክትሃንፆ ትኽእል እንታይ እዩ? ጭዋዳታት። ጭዋዳ። ሕጂ እዚኣ መሰረታዊት ዝኾነት ሓሳብ እያ ንሓደ ጅም ዝኸይድ ሰብ። ቤዚክ፣ በቃ እታ ፋውንዴሽን እያ እዚኣ። ጭዋዳ ክትሃንፅ እንድሕር ኮንካ ሽዑ እንታይ ክትገብር ኣለካ ከዓ ክርዳእካ ኣለዎ። መጀመርያ ነዳቆ ትፈጥር። ነዳቆ ማለት ክብደት ብምልዓል ኢኻ ንዕኡ ትፈጥሮ። ኦኬ፣ ክብደት ብምልዓል፣ ክብደት ክተልዕል ከለኻ ናትካ ግሮውዝ ፋክተርስ ዝበሃሉ ይስርሑ እሞ እዚኦም ግሮውዝ ፋክተርስ ድማ ከም ነዳቆ ንፈልጦም። ኦኬ፣ ሽዑ ነዞም ነዳቆ እንታይ ክትቦም ኣለካ? ዝንደቕ ነገር። ኦኬ፣ ብሎኬት፣ ሲሚንቶ፣ ዝንደቕ ነገር ትህቦም። ኦኬ፣ ባዕሎም ቁሩብ ስራሕ ምስ ኣበሉ እንተ ደኣ ፓላሶ እንዳወረዱ እንዳደየቡ ክነድቁ ኮይኖም ሽግር የምፅእ። ንዕኦም እንታይ ከዓ ተዳልወሎም? ሚነዋላ ከዓ ተዳልወሎም። ኦኬ፣ ሕጂ ነደቓይ ኣዳሊኻ ኣለኻ፣ ክብደት ብምልዓል፣ ድንደቕ ነገር ኣዳሊኻ ኣለኻ፣ ምዕሩይ ፕሮቲን ብምምጋብ፣ ነዳቆ እዞም ሚነዋላ ከዓ ተዳልወሎም፣ እዚኦም ብራንችድ ቸይን ኣሚኖ ኣሲድ ዝበሃሉ ማለት እዩ። ኦኬ፣ እዚ ሓደ ጅም ከይዱ ነብሱ ክሃንፅ ዝደሊ ሰብ ዝገብሮ ማለት እዩ። መብዛሕትና ሰባት ግን ከምኡ ዓይነት ካልኩሌሽን የብልና። ሄኖክ፣ Mister All Knowing, you think it's very easy? What the hell are you doing here then? Get out. ነቶም ካልኦት ሰባት ስፔስ ኣይትምላኣሎም። ኦኬ፣ ሕጂ እዚኣ እታ መባእታዊ ዝኾነት ነገር እያ። ኣንተ ግን እንታይ ኢልካኒ? ክብደት ክቕንስ፣ ኣካላት ክሃንፅ ኢልካኒ። ጭዋዳ እንድሕር ክትሃንፅ ኮንካስ እንታይ ኢኻ ክትገብሮ ማለት እዩ? ክትሰርሕ ኣለካ። ክትሰርሕ ከለኻስ እንታይ ትገብሮ ኣለካ? ጭዋዳኻስ እንታይ ይኸውን ኣሎ እንድሕር ክህነፅ ኮይኑ? ይተርር። ኖ፣ ኖ፣ ዕላማኻ ጭዋዳ ክተትርር እኮ ኣይኮነን። ናተይ ዕላማ ምህናፅ ማለት እኮ ምትራር ማለት ኣይኮነን። ያ፣ ናይ ዘረባ ጌጋ እዩ። ዋላ ናይ ሓሳብ እውን ጌጋ እዩ ብሩኸይ፣ ንዓባ። ይቕሬታ እሞ ድሓን ኣርመን፣ ሽግር የብሉ። እወ፣ ኖ፣ ኖ፣ ዋላ እቲ ሓሳብ ሱር መበቆልስ ቁኑዕ ክኸውን ኣለዎ እንድሕር ክትዕወት ኮንካ። ሕጂ ጭዋዳ ክተውፅእ እዩ፣ ጭዋዳ ክትሃንፅ እዩ። ሕጂ ጭዋዳ ክትውስኽ እዩ እቲ ዕላማ። ምህናፅ ማለት ጭዋዳ፣ ገዛ ምህናፅ ማለት እንታይ ማለት ድዩ? ምስራሕ ገዛ። እሞ ንላዕሊ ምህናፅ ማለት እዩ ምሽ? ብልክዕ። ምውሳኽ ማለት እንዲ። ያ፣ ያ፣ ብልክዕ፣ ፅቡቅ ኣለኻ። እሞ መጀመርያ ናይ ጭዋዳ ክብደት ክትውስኽ ኢኻ። ክብደት ምቕናስ ማለት ግን ቃል ብቃሉ እንድሕር እቲ ተርሚኖሎጂ ዘይተረዲእካ ትገብሮ ነገር ከዓ ንፁር ኣይከውንን እዩ ማለት እዩ። ክብደት ምቕናስ ማለት ግን እንታይ እዩ ብዘየገድስ ከምዛ ዝበልካያ ካብ 79 ናብ 77 ወሪደ ትብል ማለት እዩ። 2 ኪሎ ግራም እንታይ ቀኒስካ ሕጂ? ኣብዚኣ ይቕሬታ ግን እቲ ክብደት ምጉዳል ዝብለካ ዝነበርኩ ስብሒ ንምጥፋእ ማለት እየ። ሕጂ ደኣ ምስ ተረዳእና እንድሕር ኣሪምናዮ ፅቡቕ እዩ፣ ፀገም የለን። ሕጂ ግን ክመልሰካ ናብኣ፣ ካብ 79 ናብ 77 ወሪድካ 2 ኪሎ ግራም እንታይ ቀኒስካ? ስብሒ። ከመይ ጌርካ ፈሊጥካ? ሕጂ እሱ ኣብ ነብሰይ ማለት እዩ። ሕጂ እቲ ዝጎደልክዎ ሲ ከብደይ ቁሩብ ከምዚ ለውጢ ርእየ ኣብ ከብደይ። እሞ እቲ ቀኒስካዮ መጀመርያ ክትቀንስ ከለኻ ብዓይንኻ ርኢ ኣቢልካ ትፈልጦ ነገር ገለ ኣይኮነን። ዝረኣኽዎ እውን ናይን ከምቲ ዝረኣኽዎ እውን ክጎድል እንከሎ መጀመርያ ስብሒ እዩ ዝጎድል ዝብል ርድኢት ኣለኒ። እዚ እንድሕር ኮይኑ ክትህሰ ኢኻ። ሕጂ ትማሊ ዝፀዓንክዋ ቪድዮ ኣላ ኣብ ዩቲዩብ ኣብ ፌስቡክ ኬድካ ረእያ። እንታይ እዩ ቅድም ዝቕንስ እንድሕር ክትፈልጥ ደሊኻ ቅድም ንዓ ኬድካ ረእያ። ኦኬ፣ ጅም ክትከይድ ከለኻ ክትደክም ከለኻ ወይ ክትፀውም ከለኻ ኣካልካ ኢነርጂ ክደሊ ከሎ መጀመርያ ካርቦሃይድሬት እዩ ዝቕንስ፣ ስብሒ ኣይኮነን ዝቕንስ። ጅም ኬድካ ስብሒ ትቕንስን ኢኻ። ፈልዶኹም ምዃን ጅም ብምኻድ ስብሒ ትቕንስን ኢኻ። ትማሊ ነይረ ዝበልካ መሲልኒ፣ ትማሊ ብዛዕባ እዚ ንዛረብ ነርና። ኖ ኖ፣ ኣይነበርኩን ኣነ ኣብዚ። ንመን ሽሙ እየ ረኺበዮ ኣጋጣሚ ነዚ ሙሌ ድብል ደሎ እየ ሓቲተ ኢለካ። ኣጋጣሚ ግን ኣብ ስራሕ ነይረ። ትማሊ ሰዓትን ፈረቓን ብዛዕባ እዚ ተዛሪብና። እንታይ እዩ ነይሩ? ኢነርጂ ኤክስፐንዲቸር ሃይራርኪ ማለት እዩ። ኣብዚኣ ዘለኹም ንኩላትኩም ንእግሪ መገድኹም ክትርህፁ ከለኹም ኣብታ ደቂቕ እቲኣ ዝቃፀል ዘሎ ኢነርጂ ፈፂሙ ምስ ስብሒ ዘራኽብ የብሉን። ኦኬ፣ ሕጂ ንዓይ ዝቐለለት ዝቐለለት ሳ ናተይ ባህጊ ግን መልሲ ሂበ ክሻ ሙሉእ ሓበሬታ ሂበ ከፋንወካ ኣይኮነን። መረዳእታ ክትበፅሕ እዩ። እንድሕር ተረዲእካ ሎሞ ቀይሮ ክትገብር ኢኻ። ፍልጠት ዳ ቻት ጂፒቲ ከማን ክትሓታ ቀኒኻ። ናይ ፍልጠት ሽግር ኣይኮነን። እቲ ዝፈለጥካዮ ግን ኣይሓገዘካን። ሓቀይ? ሕጂ ቀዳመይቲ ሕጊ ክእረም ዘለዎ ነገር እንታይ እዩ? መጀመርያ እንታይ ከም ዝቐነስካ ኣይትፈልጦን ኢኻ። ኦኬ፣ ቀዳመይቲ ሕጊ ክትዕቅን ክትክእል ኣለካ። ዘይትዕቅኖ ነገር ክተመሓድሮ ኣይትኽእልን ኢኻ። ቀዳመይቲ ሕጊ እንታይ ከም ዝቐንስካ እንድሕር ዘይትፈልጥ ኮንካ ድሕሪ ሕጂ እውን ትቕንሶ ነገር ኣይትፈልጥን ኢኻ። ዕላማኻ ንጅም መኸዲኻ ግን ጭዋዳ ክትውስኽ እዩ፣ ጭዋዳ ክትሃንፅ እዩ፣ ስብሒ ከዓ ክትቅንስ። ኦኬ፣ ክብደት ግን ትቐንስ ኣለኻ፣ እንታይ ከም ዝኾነ ከዓ ኣይትፈልጦን ኢኻ። ኦኬ፣ ሕጂ ነዞም ምሳይ ኣብዚኣ ዘለኹም ኣብ ናተይ ዩቲዩብ ኣብ ናተይ ፌስቡክ ስትሪም ዝገበርክዎ ኣለዉ። ኤክሰርሳይዝ ክሰርሕ ከለኻስ እንታይ ኢኻ ትቐንስ ዝብል ሕቶ ሰዓትን ፈረቓን ወሲድልና ነዚ በገባብ ክነረድኦ ማለት እዩ። እንታይ ዓይነት ኤክሰርሳይዝ ትሰርሕ ኣለኻ፣ ስለምንታይ ከ እንታይ ዓይነት ኢነርጂ ተቃፅል ድብል ብስነ ስርዓት ኣረዲኤ ኣለኹ። ንዓኻ ግን ሕጂ ንመረዳእታ ክኾነካ እቲ ትሰርሖ ዘለኻ ዓይነት ኤክሰርሳይዝ ህርመት ልብኻ ክቕልጥፍ፣ ኦኬ፣ ክትርህፅ ዝገብረካ እንድሕር ኮይኑ ክትርህፅ ዝሕግዘካ ቅልጥፍ ቅልጥፍ ኢልካ ትጥቀመሉ ኢነርጂ ናይ ካርቦሃይድሬት ኢነርጂ እዩ። ኦኬ፣ ምስ ፋት ዘተኣሳስር ነገር የብሉን። ኦኬ፣ እዚኣ ክትርዳእካ ክትክእል ኣለዋ መጀመርያ። ሶ ክትርህፅ ከለኻ ስብሒ ኮንካ እንትቕንስ ዘለኻ ኪሎግራም ክትቅንስ ከለኻ ብኪሎግራም ጥራሕ እንድሕር ትሪኦ ኣለኻ ኮንካ ልክዕ ከምዛ ናትካ ብቐዳማይ ኢንፋክት ከርእየካ ድሓን ምእንቲ መረዳእታ ክኾነካ። I think this will be very helpful። ኣብዚኣ መፂ ነይሩ ሓደ ሕማም ሽኮር ሓሚሞ መሰርሕ ኣለኹ ገለ ዝበለና ማለት እዩ። ኦኬ፣ እዚኣ ትሪኣ ዘለኻ ዓቐን ጭዋድኡ 59.2 ነይራ ክጅምር ከሎ። ኦኬ፣ ሙሌ ሓወይ የዕብየኒ ምእንቲ ላዕሊ ዘላ ሚዛን ክትረአ። እዚኣ 59.2 ሓዝ። ኦኬ፣ ኣብ ላዕሊ 78 እዩ ድምዘን ነይሩ። በጃኻ ባ ነዚ ሄኖክ ወይ ፀዋዓለይ ወይ ብሎክ ግበረለይ። A whole lot of pathetic ዝኾኑ ሪማርክስ። ምፃእ ሓሳብካ ግለፅ፣ ተሓቢእካ ኣይትዛረብ። ሪኩወስት ግበረሉ እንድሕር ደሎ ኮይኑ። ሕጂ እዚኣ ሓዘኒ ከም ሓወይ 78 ኣላ ምሽ? 78.1 ኪሎ ክብደቱ ነይሩ፣ 59.2 ከዓ ምሽኩል ማስል። እወ፣ ሕጂ ከምዛ ዝበልካያ ክብደት ቀኒሱ፣ ክንደይ ከም ዝቐነሰ እዚኣ ክንሪኣ ኢና። ሕጂ ክንደይ ኮይኑ? 76፣ 65 ኪሎ ግራም። ካብ 78 ናብ 76፣ ናይ 1 ነጥቢ ኪሎ ግራም ቀኒሱ ኣሎ ማለት እዩ። ኦኬ? ሕጂ እዚኣ 59.2 ዝነበረት ሕጂ ክንደይ ኮይና ኣላ? 58.6። ስለዚ ካብዘን 1.4 ኪሎ ግራም ቀኒስወን ዘሎ 0.6 እንታይ ነይራ ማለት እዩ? ሚስክል። ኦኬ፣ ብፐርሰንቴጅ እንድሕር ሪኢኻስ ከባቢ 50% ማለት እዩ። ተረዲእካ? ኖ፣ ኖ። ኖ፣ ተረዲእኒ። 1.4 ኪሎ ግራም ቀኒሱ ጠቕላላ፣ ምሽ? ኣለኻ ዶ ከምኡ? ኣለኹ። ትሰምዓኒ ኣለኻን? እዋ። ክሰምዓካ ኣይጸናሕኩን። ንዓኻ ከረድእ እዚ ኩሉ ሃለውለው ድብል ኣለኹ። እንድሕር ቢዚ ኮንካ ደሓን ካልእ ሰብ። ኖ፣ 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 ኣይኮንኩን። ኦኬ፣ 1.4 ቀኒሱ፣ ንስኻ 2 ኪሎ ኢኻ ቀኒስካ ዘለኻ፣ 1.4 ኪሎ ግራም ቀኒሱ። ካብዚ ዝቐነሶ ፍርቁ ጭዋዳ ነይሩ። እቲ ፍርቁ ከዓ ማይ፣ ስብሒ፣ ገለ ዘለዎ ነይሩ ማለት እዩ። ሕጂ ሰብ እዚ ስኒ 1.4 ኪሎ ግራም ብምቕናሱ ሲ ከሲቡ ዶ ከሲሩ? ጂም እዩ ዝሰርሕ፣ 2 ሰዓት ገለ እዩ ዝሰርሕ ነይሩ። ከሲሩ። ስለምንታይ? እቲ ዕላምኡ እሞ እንታይ ነይሩ? እቲ ከምዛ ናትካ። ከሲሩ። ከምኡ እንተኮይኑ ከሲሩ። ስለምንታይ? ምክንያቱ እንተ ደኣ ንህንፀት ጭዋዳ እንተ ደኣ ኢሉ ኣትዩስ ክውስኽ እዩ ዘለዎ እምበር ጭዋዳን እታ ካልኣይቲ ክፋልካ እንታይ እያ? ክብደት። ናይ ምንታይ ክብደት? ናይ ሰብነት። ኣታ ግደፍ ባይትረሽነኒ። ሶሪ። ብንፅር ትርእዮ ነገር እንድሕር ዘይፈሊጥካ፣ ከምኡ ሓወይ፣ ከምኣ በቃ ክትከይድ ከለካ ኣብታ ጅምሲ፣ ከምዛ ሕጂ ንዓይ ትነገር ዘለካ፣ እንታይ ትገብር ከም ዘለካ ኣይትፈልጥን ኢኻ ማለት እዩ። ንፁርነት እንድሕር ዘይብልካ፣ ሓሳብ የብልካ፣ ስራሕ የብልካ። ሕግዙኻ ኣለዉ ብታሕቲ። ጭዋዳ ክውስኽ። ስብሒ። ኦኬ። ስብሒ ከዓ ክቕንስ እዩ እቲ ዕላማ፣ ምሽ? ሕጂ እዚ ሲ ከሲቡ ዶ ከሲሩ? ማለት እቲ ምጉዳል I don't know፣ ማለት እንተ ደኣ ንክውስኽ ኢሉ ሲ ካርቦሃይድሬት እዩ ክጎድል ዘለዎ ክትብል ጸኒሕካ። ኖ፣ ኖ፣ ከምኡ ኣይኮንኩን ኢለ። ቅድም ስብሒ ድጎድል ኢሎሞ ኢልካኒ እሞ ኣይኮነን፣ ካርቦሃይድሬት እዩ ቅድም ድጎድል እየ ኢለካ። ሕጂ እሱ ድደለዮ ጭዋዳ ክውስኽ ስብሒ ክቕንስ እዩ፣ ከምዛ ንስኻ ትደልያ ዘለኻ። ብኪሎግራም 1.4 ቀኒሱ፣ ንስኻ ከዓ ክልተ ቀኒስካ ኣለኻ። እንታይ ከም ዝቐነስካ ከዓ ኣይትፈልጥን ኢኻ። እሱ ግን ኣትሊስት ይፈልጦ እዩ። ሕጂ ከምዚኣ ምስ ኣምፀሲ ረእየለይ ምስ በለኒ፣ እዚ ሰብ እዚስ ከሲሩ ዶ ከሲቡ? ናባኻ ክመፅእ ኢኻ። ደሓር ሽዑ እንድሕር ዘይትፈልጦ ኮንካ ከምዚ ገጢምካ ኣሎ። ንስኻ 2 ኪሎ ግራም ቀኒስካ ኣለኻ። ካብዚአን ሲ ፍርቀን ስብሒ ፍርቀን ጭዋዳ እንድሕር ነይረን ሲ ከሲብካ ዶ ከሲርካ? ሕጂ ግን እሱ ኣብ ጭዋዳ ግን ከሲሩ ኣሎ። ምክንያቱ ኣብ ጭዋዳ ክውስኽ ይግባእ። 59 ነጥቢ ገለ ዝነበረት ኣብ 58 እንተ ደኣ ኮይኑስ ጎዲሉ ኣሎ ክብል ይኽእል። ማለት ሕጂ ከሲሩ። ኦቨርኦል ሲ እቲ ዕላማ መኸዲስ በፂሕዎ ዶ? 2 ኪሎ ግራም ቀኒስካ ኣለኻ፣ እዘን ቀኒስካየን ዘለኻ ሲ ንዓኻስ ከምቲ ትደልዮ ድየን ዝኾናልካ ዘለዋ? ኖ፣ ኖ፣ እሳ እኳ እታ ሕቶ። ኣነ ሕጂ ከምቲ ዝተረዳእኩዎን ከምቲ ሓቲተ ኣፍልጦ ረኺበሉ ዘለኹን መጀመርያ ብልክዕ ክጎድል ከም ደለኒ ኣብ ሰብዓታት ክጎድል ከም ደለኒ፣ እቲ ስብሒ፣ እቲ ዘየድሊ ነገራት ክእለ ከም ደለዎ፣ ብድሕሪኡ እየ ክሃንፆ ከም ዘለኒ እዩ እቲ ኢንፎርሜሽን ዘለኒ። ሕጂ ብከምዚ መልክዕ እንተ ደኣ ኮይኑ፣ ብያ ብልክዕ ኣነ ከምኡ ሓቲተስ ከምኡ ዓይነት ኢንፎርሜሽን ይመፂኒ። እሞ ጉድ ላክ። ኣነ ድማ ሕጂ ብስነ ፍልጠት ከረዳእካ እየ። ኦኬ? ሕጂ ፀገም ዝኸውን ዘሎ ደቂ ዓድና ነቓፅ በቃ ክሳድኩም ተንዲኖ ድዩ ገለ ይኣትይዎ ዘሎ የማን ፀጋም ክትርእዩ ትኽእሉን ኢኹም። ሆነስትሊ ኣብዚኣ የርእየካ ኣለኹ። ዕላማ ናይ ጅም መኸዲኻ ጭዋዳ ክትዕቅ፣ ጭዋዳ ከተውፅእ እዩ። ሽዑ ስብሒ ድማ ክትቅንስ። ስብሒ ክትቅንስ ብኣመጋግባ ትቕንሶ። ጭዋዳ እንተ ደኣ ይወፅእ ሃልዩ ከዓ እንድሕር ሕጂ ከይትገዝፍ ይገብረካ። ኦኬ? ንስኻትኩም ገለ ዓይነት ዓሶ ርእሲ ከተትሕዙኒ ኢኹም ከምዚ ትሪኦ ዘለኹም። ኣነ ብዚ ሓተካ ንስኻ ከዓ ናትካ ትነግረኒ። ናትካ ደኣ እኮ ፀዲፍካ እኮ። ዋላ እውን ክትሕዘኒ ትኽእል ኣለኻ ናብዚ ሓሳብ ነግረካ ኣለኹ። ሕጂ ኣታ ኣጆኻ፣ ኖ፣ ኖ፣ ኣነ ንኩሉ ሰብ እየ ዝዛረብ ዘለኹ። ባይ ዘ ወይ ፐርሰናል ከይትወስዶ፣ ብሓፈሻ እየ ዝዛረብ ዘለኹ። ኦኬ? ሕጂ ዝብለካ ዘለኹ ኩሉ። ኩሉ ነገር 70 በፂሕካ ድገበርካ ጌርካ 70 ገለ ኪሎ ግራም በፂሕካ ሽዑ ክትሃንፆ ትሓስብ ኣለካ። ክንደይ ዓመትካ ኢልካኒ? 36። ሕጂ ክርእየካ እየ። ሓዝ። ኣጆኻ፣ ከምዚ ኣነ ዓው ኢለ ክዛረብ ከለኹ ሕማቕ ነገር የብለይን። ንመረዳእታ ድኣክል ጥራሕ እየ። ብዙሕ ከይትስንብደኒ ከዓ። ኦኬ? ኦኬ፣ ሽግር የለን። ሕጂ እዚኣ ትሪኣ ዘለኻ? እዚኣ ትሕቲ 35 ትገብርዋ። ሓደ ዓይነት እስኻን ሓደ ወዲ 30 ንስኻን ሓደ ዓይነት መግቢ በሊዕኹም፣ ሓደ ዓይነት ኤክሰርሳይዝ ሰሪሕኹም፣ ንሱ ቀልጢፉ ጭዋዳ ይሃንፅ። ክንድቲ ናቱ ጭዋዳ ክትሃንፅ እንድሕር ኮንካ፣ እቲ ደድሊ ዓይነት ጭዋዳ እንድሕር ክትሃንፅ ኮንካ፣ ንስኻ ብውሕዱ ካብ 20 ስጋብ 40 ዝያዳ ዓቐን ፕሮቲን ክትወስድ ክትክእል ኣለካ። ኩሉ ሓደ ዓይነት ኮይኑ ከሎ። ምክንያቱ ተሚነዋለ የብልካን ወዲ ሓወቦይ። 36 በፂሕካ ድሕሪ 40 ዘርባዕባዕ ዝበሃል ዝነበረ ስእሊ ገይረ ከርእየካ እየ። ሕጂ እቲ ክትዕቅቦ ዝግባኣካ ካብ 70 ክሃንፆ ትብል ድሕር ኣለካ ኮንካ ጫማ ፀጋም ተቐይሩሉ ሓሳብካ። ኦኬ፣ ጌጋ ኣለኹ ማለት እዩ። ኮምፕሊትሊ ጌጋ። ንስኻስ ድሕሪ ሕጂ you cannot afford ጭዋዳ ክትከስር። ትሪኦም ዘለኻ ከምዚኦም ክትግብጥ ክትጅምር ኢኻ ጭዋዳ ተኸሲርካ። ክገብሮ ዘለኒ ኢንፎርሜሽን ሙሉእ እንታይ እንተገበርኩ እዩ ዝሕሸኒ? ፕሮግራም ተኸተል። That's the best advice I have for you። ፍልጠት ChatGPT ከድካ ካብዝን ካብዝን ቅጠፈታ ተሰሚዕካ ነናይ በይኑ ሰባት ምኽሪ ክትወስድ ኢኻ። ሒዙ ደብፅሓካ ግን ኣብዛ ልዕሊኻ ኮፍ ኢሉ ንህለ ሙሌ። ሙሌ እንታይ ትገብር ኣለኻ በሎ። ብግብሪ ኣብ 3 ወርሒ ስጋብ 6 ኪሎ ግራም ዝኸውን ናይ ጭዋዳ ምህናፅ ዝገበረ ንሱ እዩ። So you can ask the person ጭዋዳ ክሃንፅ ዝደሊ ዘሎ። ብዛዕባ ናይ ከብዲ ምጥፋእ እንድሕር ደሊኻ ከዓ ንዓይ ሕተተኒ፣ ፕሮግራም ተኸተል። ኦኬ፣ ሕጂ እቲ ፀገም ዝኸውን ዘሎ እንታይ እዩ? ንስኻ ኣቋራጭ ትደሊ ኣለኻ። ChatGPT ትነግረካ፣ ሓደ ሰብ ከምዚ ኢልዎ፣ ስነ ፍልጠት ገይረ። እዚ ሕጂ by the way ሪሰርች ፔፐር እዩ፣ ከድካ ከተንብቦ ትኽእል ኢኻ። ንምንታይ ኢኻ ንስኻ ቅድም እሞ 70 ክበፅሕ ሽዑ ጭዋዳ ክሃንፆ እየ ድብል ኣጉል ኣመለኻኽታ ክተወግዶ ደለካ? ድሕሪ ሕጂ ጭዋዳ ናይ ምህናፅ ዓቕምኻ ብጣዕሚ ትሑት እዩ። እቲ ደለካ እንድሕር ከሲርካዮ ንዑ ንክትሃንፅ ደድልየካ ፃዕሪ፣ ንፁርነት፣ ናይ ኣመጋግባ ኣመለኻኽታ በዚ ደለካዮ ክትበፅሖ ኣይትኽእልን ኢኻ። እንድሕር ክንዚ ጭዋዳ ከሲርካ ፀገም እንታይ ይመፅእ? ሽዑ ከም ዝኾነ ሰብ እንተ ደኣ ክትበልዕ ጀሚርካ እዚ ጭዋዳ ዝወስዶ ዝነበረ ኢነርጂ ናበይ ክኸይድ እዩ? ናብ ስብሒ። ሕጂ ካብ 79 ናብ 70 ወሪድካሲ ንድሕር ሕጂ ክብደት ከይፈተኻ ክትውስኽ ክትግደድ ኢኻ፣ ጭዋዳ ንዑ ድወስድ ስለ ዘየለ። ሕጂ እንተ ደኣ እቲ ጭዋዳ ናትካ፣ እቲ ክብደት እንተ ደኣ ወሲኽካ፣ ሕጂ ትውስኾ ዘለኻ ክብደት ከምቲ ናይ ቀደም ዝነበርካዮ ክብደት ኣይኮነን። ኦኬ፣ ሕጂ ንበል ካብዚ ንብሎ ዘለናስ 4 ኪሎ ጭዋዳ እንተ ደኣ ከሲርካ፣ ካብዚ 9 ኪሎ ግራም ቀኒስካ ኣለኻስ ከምታ ናይ ዓንተወይ ኣብነት ደርኣኹኻ፣ ወይ 3 ኪሎ ጭዋዳ እንተ ደኣ ከሲርካስ ካብ 79 ናብ 70 እንድሕር ወሪድካ፣ 6 ኪሎ ከዓ ስብሒ እንድሕር ቀኒስካ፣ ተረዲእካ ኣሎ ምሽ? ሓደ ንሰለስተ ኮይኑ ኣሎ ማለት እዩ። ሓደ ሲሶ ጭዋዳ ከሲርካ፣ ክልተ ሲሶ ስብሒ እንድሕር ቀኒስካ፣ ንዓኻ ኣየዋፅኣካን እዩ። ተመሊስካ ክትገዝፍ ከለኻ 78፣ 79 እንተ ደኣ በፂሕካ፣ እዚ ሕጂ ክንደይ ማለት እዩ? 79 ኪሎ ግራም ማይናስ 3 ኪሎ ግራም ካብኡ ቀደም ዝነበረካ ከዓ ጭዋዳ ኮይኑ ኣሎ። ካብቲ ቀደም ዝነበረካ ንላዕሊ ንእርጋን ዘቃልዕ ሕማም ትመፅእ። ኤማ ሃዋይ፣ ዌልካም። ሒዝካ እንዶ ኮሜ? እወ ብራዘር። By the way, thank you ስለ ትዕግስትኻ። ኣነ ቁርብ ብፓሽን ገለ ስለ ትዛረብ ገለ ሰባት ኣይወፅዋን እዮም። ቁርብ ትርር ትብሎም እየ። ብኽፋእ ገለ ግን ኣይኮንኩን። በቃ ምሻሎ ከረድእ ህርዲግ ስለ ድብል ዘለኹ እዩ። ሕጂ መጀመርያ ናይ መጀመርያ ሰረት እንድሕር ደይተረዲእና፣ ጅም ኪድ፣ ጥጥቆ ብላዕ፣ ድቕየር ነገር የለን። ሕጂ መረዳእታና ክዓቢ ኣለዎ። ሕጂ ናትካ መጀመርያ ሕጊ ምዕቃን እያ። ክላሪቲ ክትረክብ እንድሕር ኮንካ መጀመርያ ኣካውንታብሊቲ ትገብር። ትዕቀን፣ ክንደይ ስብሒ ኣለካ፣ ክንደይ ጭዋዳ ኣለካ ትሪኦ። ሽዑ ንግሆ ንግሆ ድሕሪ ኤክሰርሳይስ ምግባርካ፣ ድሕሪ መግብኻ ምቕያርካ ኣካልካ ከመይ ይቕየር ኣሎ ከዓ ትሪኦ። ሽዑ ጥራይ ኢኻ ንስኻ ሽዑ ኦኬ ኣካይዳይ ልክዕ ይኸውን ኣሎ ገለ ትብል ማለት እዩ። ኦኬ፣ የቐኒለይ ነቲ ኢንፎርሜሽን ናትካ። ምስ ሙሌ ኮንታክት ክንገብር ማለት እዩ። ንሙሌ ፎሎው በሎ፣ ድሓር ኣብቲ ፕሮግራም ከምፃካ እዩ። ኦኬ፣ የቐኒለይ ብራዘር። You welcome። I'm sorry እንድሕር ቁርብ ቅልጥፍ ቅልጥፍ ኢለካ። ፀገም የለን፣ ደስ ኢልኒ። እቲ ኢንፎርሜሽን ዝወሰድኩዎ ይዓቢ። ብሩኽ ምሸት። Thank you። ደቂ ሓወቦይ ኣይትሰንብዱ። ኣብዛ ገዛ ክትመፁ ከለኹም ኣነ ብፍቕሪ እየ ዝዛረብ። ነቲ ፍቕሪ ግን ሓይሊ ኣላታ ንእሽተይ እሳ ቁርብ ትርር ትብለኩም ትኸውን እያ። ግን ኣብቲ መልእኽቲ ረእዩ። ኦኬ፣ እንተሃመል እንተሃመል ድያ ትብል ዘላ? መርሓባ ዶክተር። መርሓባ ብሩኽ። ከመይ ቀኒና? ክብሪ ንኣምላኽ። ከመይ ቀኒኻ? እግዚኣብሔር ይመስገን፣ ጽቡቕ። ጽቡቕ ትምህርቲ። ኦኬ። ክኸይድ እንዲ ሓሲበ፣ ካብ ዝሓሰብኩ 40 ደቂቕ ተሪፈ ኣለኹ። ሕጂ ቀጽል። ኖ፣ ኖ፣ ኣነስ ክመሃር እየ፣ ክሰምዕ እየ ኣትየ፣ ሕቶታት የብለይን። ሶ፣ ኦኬ፣ ጽቡቕ፣ ጸገም የለን። ቀጽል፣ ዩዘር ይመስለኒ ድሕሬኻ ዘሎ። ሰላም፣ ከመይ ውዒልካ? እግዚኣብሔር ይመስገን፣ ከመይ ውዒልኪ? ሰላም፣ ኣምላኽ ይመስገን። ኣነስ ሕቶ ኣላትኒ፣ ትፈልጣ ተኾንካስ፣ ናይ ጋስትራይት ጸገም ኣለኒ፣ ዝኾነ ነገር ምኽሪ ትበኒ ደልየ፣ እንታይ ክገብር ኣለኒ? ናይ ከምኡ ድህበሉ ፕሮግራም፣ ምኽሪ ድህበሉ ፕሮግራም ኣለኒ። እዛ ቁጽሪ ኣብዚኣ ንሃለትኪ፣ ቆጸራ ሓዚ እሞ፣ ሽግር ክስካዕ ክሕግዘኪ። ብኸመይ ቆጸራ? ብኸመይ ማለት እዩ? ቴሌፎን ኣብዚኣ ንሃለትኪ፣ ሃይ ምስ በልክን ናብ ዋትሳፕ ክመጸኪ ሊንክ። ኦኬ፣ ኦኬ፣ ታንክ ዩ። ኦኬ። ማርስ ቁሩብ ርግእ፣ ወል፣ ሊስን፣ እንድሕር ፈሊጥካኒ ከም ሰብ ካበይ ከም ዝመጽእ ናተይ ፓሽን ክርዳእካ እዩ። እንድሕር ትዝርጥ ኣሊኻ ግን ኣይትደሃል፣ ኣጆኻ በርትዕ። ንሓሳብካ ንክትርዳእ እንድሕር ኣብዚ መጺኻ ኮንካ ብዙሕ ደሰንብድ ወይ ደሻቕል የብልካን። ዋርካ፣ ድኾነ ምኽሪ ዝደሊ ቆጸራ ምሳይ ክሕዝ ክኽእል ኣለዎ። ኣብዚኣ ቁጽሪ እዚኣ ቴሌፎነይ ሃይ እንድሕር ኢልኩም ንዋትሳፕ ቆጸራ መትሓዚ ክትመጸኩም እያ። ቆጸራ ትሕዙ፣ ሕክምናዊ ምኽሪ እንተ ደኣ ኮይኑ ሸቶኹም ስጋዕ ትበጽሑ ይሕግዘኩም። ቀጽል። ዋካ። ዋርካ የለኻን? ኔቨር ትብል ደላ መስለኒ ነይራ። ሰላም። ሰላም ሓወይ። ዶክተር፣ ከመይ መርሓባ። ኣለኻ? ክብሪ ንኣምላኽ። ትማሊ እኳ ጽቡቕ ተሓጊዝካኒ እንዲኻ፣ ዝክሮ እንትኾን ኢኻ ንእሽተይ ኢላ። ትማሊ መጺኻ ነይርካ? እወ፣ መጺአ ነይረ፣ ሽዑ ሓጊዝ ኣታ ክኣርግ ጀሚረ መስለኒ። I'm glad። ወሩ ኣርግ። ዓሻ፣ ዝባእስከ፣ ኣብዚ 10 ስኻ ትዝ እንደልዮም፣ ሸንኮለል ኣብለን ኣለዋ ሓንቲ ነጥቢ። ኮፍ ድበልክዋ ከለኹስ ከምዚ ርእሰይ ተዝርምላ፣ ቀጽል። ድሕዘካ እንዲኻ ስኢንካ እምበር፣ ስኻ ደኣ እኳ ካልኣይ የብልካን። እግዚኣብሔር ይመስገን፣ thank you። ሕጂ እውን ንእሽተይ ሓጻር ሕቶ እንድያ፣ ከምዚ መዝገብ ገለ ከይትብለኒ መቸም። ኣብኣ ከለኻ ትምለስ። ኣነስ እዛ ባይሰፕ ትራይሰፕ እንድየ ዝሰርሕ። ንዓኻ እንታይ ትገብር? ባይሰፕ ትራይሰፕ፣ እዚ ናይ ቅርጺ ምሽ ኣሎ? ኣንበሳ። ኣብኣ ዝገብር። ሕጂ እቲ ኢንተርቫል ሲ ክንደይ ክኸውን ኣለዎ? እንታይ ትኸውን? ኣነስ ብሓንሳእ እዚኣ በዓል ሞያ ኣለዋ። ኣነ ከምዛ ትፈልጣ ኣፍታ ናተይ እዚኣ ምሽ ኣሎ። ኣነ ድገብሮ እንታይ ትገብር ኣለኻ እንድሕር ኢልካ፣ ንሕጂ ናይ እግሪ ጥራይ ይሰርሕ ኣለኹ። ሓበሻ ዳንጋላ ከዓ በብድኸድናዮ ሰብ ክንሕፍ ጥራይ ኣይኮናን። ሕጂ ናይ እግሪ ጥራሕ ይሰርሕ ኣለኹ ንሰለስተ ወርሒ ድኸውን። እዚኣ ጾምካ ስለ ዝነበረት፣ ፍልሰታ ስጋዕ ትውዳእ ብዙሕ ኣይነጠፍኩን። ነዚኣ ጽቡቕ ገይሩ መደብ ከውጻልካ ዝኽእል ሙሌ ክንደይ ሰዓታት ክኾን ኣለዎ፣